ክንደይ ኣለዉ ኣሰብኡት ነንስቶም ኣብ ሽግርን ኺላፍን ኣትዮም ከለዉ ኣይፈትሕን ኢሉ ንዓመት ንክልተ ዓመት ይድርብያ ማለት እዩ። ላ መሳሪፍ ኣይህባ ወላ ኣይሓተላ፣ ንሳ እውን ኣብ ሽግር ትኣቱ። ሕጂ ኣብዚ እዩ እቲ ዘረባ ዘሎ። ኣንታ ሰብኣይ፣ እዛ ሰበይቲ እዚኣ እስኻ ኣሸጋሪ ስለ ዝኾንካ፣ ሓላፍነትካ ስለ ዘይትስከም ስለ ዘለኻ፣ ኣይትፈትወካን ስለ ዝኾነት፣ ምሳኻ ክትሰማማዕ ስለ ዘይከኣለት ፍትሓኒ ኢላሃካ ኣላ። ሕጂ እታ ሰበይቲ ኣብ መንጎ መንጎ ኮይና ትተርፍ፣ ላ ፍትሕ ክትረክብ ኣይትኽእል፣ ወላ ድማ ሰብኣይ ሓቒፋ ክትናበር ኣይትኽእል። ስለዚ እዚ ነገር እዚ ብወገን ሸሪዓ ከመይ እዩ ኢልና ኢና ንዛረብ ዘለና። ሕጂ ኣብዚ ግዜ እዚ እወ እቲ ሓዳር ብደይ ስምምዕ ክኸውን ስለ ዘይክእል፣ ብገልጠምጠም ክካየድ ስለ ዘይክእል ስለ ዝኾነ፣ መርሓባ ኢልካ፣ እወ ኣነ ፈቲነ ንዓኺ ከምቲ ደለኽዮ ገይረ ከናብረኪ ፈቲነ፣ ግን ምዃን ኣብኒ፣ ሕጂ እውን ንፈትን ኢልካ፣ እዚ ጽቡቕ ዘረባ ኣሎ። ምስ ጓል ኣንስተይቲ ትፈትዋ፣ ትፈትወካ ክትናበር እዩ ዝግባእ። ንሳ እውን ምስ ሰብኣይ ትፈትዎ፣ ይፈትዋ ክትናበር እዩ ዝግባእ። ድሕር ክልቲኦም ደይፋተዉ እንድሕር ኮይኖም፣ እንዳተጻለኩም ተናበሩ ድብል ሃይማኖት የለን። ሸሪዓ እስላሚያ ብዛት እንዳተጻለኩም ተናበሩ ዝበሃል የለን። ላኪን እዚ እንታይ ኮይኑ ስምዑ ሕጂ? ካብቲ ስብእነተይ ክትቅንጥጠኒ እያ ዝብል ኒሕ ይሕዞ ሕጂ። ሕጂ እንታይ ይኸውን? ኣይፈትሓክን ይብላ። ኣብ ዝበጽሕ ክብጽሕ እዩ። እሞ እንዳቦይ እንዳቦ ከይዲ እንዳበልክልክን ኣይትፈትሐካ፣ ሙዓለቃ ክገብረኪ ይብላ። ድሕሪ እዚ ኣነ እዛ ሰብ እዚ ኣይደልየካን ኢላትካ፣ ወተፈላሊኹም፣ ንስኻ ንበይንኻ ትነብር ኣለኻ፣ ንሳ ንበይና ትነብር ኣላ። ንምንታይ ዘይትፈትሓ? ሌሽ ንስኻ ዘንቢ ኣብ ርእሲ ዘንቢ ኣብ ርእሲ ዘንቢ ትስከም? መውት ክመጸካ እንድዩ።